على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا، وانفعنا بما علمتنا، وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ከምቲ ዝቕጽሎ ዘለኹ ብዛዕባ እቶም ኣብ ምንባይ ኣጸገምቲ ኢለ ዝሰመኽዎም፣ ከምኣቶም ኣብነታት እውን ሎሚ ክጠቅስ እየ ማለት እዩ። ማለት ከምቲ ዝበልናዮ ኩሉ ግዜ ኣብ ምንባይ ኣብቲ ናይ ኣድማዕነትና፣ ማለት እቲ ናይ ምንባይ ስራሕና፣ እቲ ናይ ምንባይ ኣገባብና፣ እቲ ናይ ምንባይ ስርዓትና ብሓፈሽኡ ጽቡቕ ክኸውን ይኽእል እዩ። ኦኬ፣ ግን ኣብ ውሱናት ሰባት፣ ኣብ ፍልይ ዝበሉ ሰባት ፍልይ ክብል ከሎ እዩ ሞር ማለት ብዝበለጸ ኣድማዕነት ክህልዎ ዝኽእል። ሶ ኣብዚ ናይ ሎማዓንቲ ማለት ብብዝሒ ናይ ተቃዋምነት ወይ ከዓ ምቅዋም ዝፍለጡ ሰባት ወይ ከዓ ውላድ ብዛዕባኡ እዩ ክኸውን ሎማዓንቲ ማለት እዩ። እዚኦም ኣነ ማለት ከም ተቃወምቲ ወይ ከዓ ብብዝሒ ዝቃወሙ ኣብቲ ናይ ምንባይ ስራሕና፣ ካብቶም ደቅና ብብዝሒ ዝቃወሙና፣ እዚኦም ማለት ገሌና ምናልባት ከም ብዕናድ ንፍስሮ ወይ ከዓ ከም ዕናድ ዘለዎም ቆልዑት ኢልና ንሰምዮም ንኽእል ኢና ማለት እዩ። ኦኬ፣ ሶ እዚኦም ማለት ብብዝሒ ምቅዋም ዘርእዩ ዓይነት ሰባት እዚኦም እውን እቲ ፍልይ ዝበለ ኣገባብ ናይ ምንባይ እዩ ምስኦም ክሰርሕ ዝኽእል እምበር በቲ ናይ ሓፈሻዊ በቲ ዘለና ማለት ብብዝሒ ንጥቀሞ ዓይነት ሲስተም ክንቅጽል ኣይንኽእልን ኢና ምስኦም። ማለት ከነድምዕ ተኾይንና እቲ ኣድማዕነትና ፍልይ ዝበለ ዓይነት ኣገባብ ምስ እንጥቀም እዩ። ብቐዳምነት እዞም ማለት ዕናድ ኣለዎም ወይ ከዓ ብብዝሒ ዝቃወሙ ቆልዑት ኢልና እንብሎም ዘለና ዓይነት ሰባት፣ እቲ ምቅዋም ናቶም ዕናድ ድዩ? ማለት ዓኒዲን ስለ ዝኾኑ ድዮም ዝቃወሙና? ወይስ ማለት ኣሎ ነገራት ክትጸንዓሉ ዘለካ ኣብ ህይወትካ፣ ያኒ ማለት ሙሰምሚን ድዮም? ያኒ እስራር ድዩ ዘለዎም ወይሲ ተቃወምቲ እዮም ኢልካ ክትፈላልዮም ኣገዳሲ እዩ። ማለት እዚ ንምንታይ እዚ ክሕግዘና ዝኽእል? ኣስተያየት ክንገብር ምእንታን ወይ ከዓ እቲ ንሕና ዘለና ስምዒት ከም ኣናበይቲ እንታይ ንሓስብ፣ እንታይ ንግምግም ወይ ከዓ ብምንታይ ዓይኒ ንሪኦ ኣለና ነቲ ዝርከብ ዘሎ፣ እቲ ናይ ውላድና ተግባራት ብምንታይ ዓይኒ ኢና ንሪኦ፣ እንታይ ዓይነት ተፍሲር ኢና ንህቦ ወሳኒ እዩ። ብሕልፊ ከዓ ኣብ ምንታይ እዩ ዝውስን? ክንዲ ምንታይ ማለት እንታይ ዓይነት ስምዒት ኢና ከነርኢ? ናይ ሕርቃን ስምዒት ዲና ከነርኢ ወላ ናይ ምንታይ? ኣብ ቅድሚ እዚ ውላድና እዚ ዝቃወመና ዘሎ እንታይ ዓይነት ስምዒት ኢና ከነርኢ ወሳኒ ስለ ዝኾነ ኣብዚ ክንመሚን ክንፈላልይን ወይ ከዓ ጽቡቕ ዓይነት ተፍሲር ክንህብ ክንክእል ኣለና ማለት እዩ። ኣብ ርእሲኡ ከዓ እቲ ናይ ምቅዋም ተግባራት ናይ ውላድና መብዛሕትኡ ግዜ ምስቲ መድረኽ ናይቲ ውላድ ዝተኣሳሰረ ክኸውን ይኽእል እዩ። ኦኬ፣ እዚ ማለት ከዓ ጠብዓን ከም ጠባይ፣ ከም ፐርሶናሊቲ፣ ከም ሸኽስያ ቀጻሊ ዝኾነ ዓይነት ናይ ምቅዋም ጠባይ ክኸውን ይኽእል እዩ። ኦኬ፣ ወይ ከዓ ናይ እዋኑ ምስቲ መድረኽ ዘለዎ እቲ ቆልዓ ዝኸይድ ዘሎ ጠባያት ክኸውን ይኽእል እዩ። ብኻልእ ኣዘራርባ፣ ገሊኦም ውላድ መብዛሕትኦም ክንብል ንኽእል ኢና፣ ዳርጋ መብዛሕትኦም ደቅና ኣብ ፍሉይ ዕድመታት ናይ ምቅዋም ምልክታት ወይ ከዓ ጠባያት የርእዩ እዮም። ኦኬ፣ እዚአን ዕድመታት እዚአን ብብዝሒ ኣብ 3 ክኸውን ከሎ ዕድሚኦም፣ 3 ዓመት ክገብሩ ከለዉ ወይ ኣብ ሓምሻይ ዓመቶም ክኣትዉ ከለዉ ወይ ከዓ ኣብ ጉብዝና፣ ኦኬ፣ ኣብቲ ናይ ጉብዝና ንብሎ እዋናት ብሕልፊ ድሕሪ 13፣ 14 ዘሎ ዕድመታት፣ ቅድሚኡ እውን ክጅምር ይኽእል እዩ። ሶ ሕጂ ኣብዘን ዕድሜታት እዚአን ተቃውሞ ናይ ቆልዓ ከም ልሙድ ነገር ማለት ምስ ዕናድ ወይ ከዓ ማለት ከም ኣዝዩ ኣስጋእን ኣሰካፍን ጌርና ክንወስዶ ኣይንኽእል ኢና። ኦኬ፣ እዚ ምስቲ ዕድመ ዝኸይድ ነገራት እዩ። ክሕለፍ እዩ፣ ክስገር እዩ ማለት እዩ። እቲ ንዓና ሕጂ ደሰክፈና ብብዝሒ ማለት ዘሰክፍ እኳ ክንብሎ ይንኽእል ኢና፣ ግን ናይ ቀጻሊ ኣሎ ዓይነት ናይ ምቅዋም ወይ ከዓ ናይ ዕናድ ንበሎ፣ እቲ ዓኒድ ንብሎ ቆልዓ ናይ ቀጻሊ ዝኾነ ዕድሚኡ ሙሉእ ምስ መዋእሉ ዝኸይድ ዓይነት ናይ ተቃውሞ ዓይነት ጠባያት ከርኢ ይኽእል እዩ። ኦኬ፣ ጠብዓን እዚ ኣሰካፊ ሕማቕ ድዩ ጽቡቕ፣ እዚ ካልእ ሕቶ እንድዩ። ግን ወሳኒ እቲ ንሕና ማለት በቲ ዘሎ መጽናዕትታት ንድሕር ርኢኻ መብዛሕትኦም እቶም ብዕናድ ወይ ከዓ ብተቃውሞ ዝፍለጡ ዓይነት ኣቆልዑት እዚኦም ከማን ምስ ዘካ ስማርት ማለት ምስ ብልሓት ዝተኣሳሰረ ከም ዝኾነ ብዙሕ ኣሎ ዘረጋግጽ። ያኒ ኦኬ፣ እቶም ዕናድ ዘርእዩ ምስኡ ከዓ ክእለቶም፣ ዓቕሞም፣ እቲ ናቶም ብልሓት ከማን ክብ ዝበለ ኮይኑ ይርከብ ማለት እዩ ብብዝሒ። ኦኬ፣ ሶ ዳሕራይ ከዓ ክንርስዖ ዘይብልና ማለት እቲ ውላድ፣ ገሊኦም ውላድ ማለት እቲ ናይ ዕናድ ናይ ተቃውሞ ተግባራቶም ሞር ምስቲ ምሳኻ ዘለዎም ርኽክብ ዝተኣሳሰረ እዩ። ማለትሲ እስኻ ዓቢ ኢኻ ከም ወላዲ መጠን፣ ሶ እሶም ከማን ዓቢ ክኾኑ እዮም ዝደልዩ ከማኻ። ኦኬ፣ ሶ እስኻ ትውስን ኣለኻ፣ እስኻ ብዝወሰንካዮ እዩ ዝኸይድ ዘሎ ኩነታት፣ እሶም ከዓ ብዝወሰንዎ ክኸይድ ይደልዩ ማለት እዩ። ሶ ይፍትኑ እዮም ዘለዉ ከምቲ ናትካ ሌቭል ክበጽሑ። ጠብዓን ቆልዑት እዮም ዘለዉ። ሶ ከም ቆልዑት መጠን ማለት ኣስተያየት ንክንገብር ዝሕግዝ ነገራት ማለት እዩ። ኦኬ፣ ግን ኣብ ንሕና ከም ወለዲ ክንፈልጦ ዘለና እቲኦም ብዕናድ ወይ ከዓ ብተቃውሞ ዝፍለጡ ዓይነት ሰባት ምስ ዓበዩ ማለት እዩ። እዚ እቶም ዝለዓለ ደረጃ ናይ ፍልጠት ኣብ ናይ ኣካደሚ ይኹን ዋላ ኣብ ናይ መሪሕነት ናይ ቅያዳ ክእለታቶም ክብ ዝበሉ ዝለዓሉ ኮይኖም ዝጸንሑ ማለት እዩ። ሶ ሕጂ እቲ ምቅዋም ምትዕንዳድ ምሳኻ እዚ ምልክታት ማለት ሂንትስ ያኒ ምልክታት ናይ ኣብ ገዛኻ ሓደ ዓቢ ሰብ ወይ ከዓ ብርቱዕ ሰብ ከም ዘሎ ክትፈልጥ ኣለካ። ኦኬ፣ እዚ ሓደ ምልክታት ከም ምልክታት ውሰዶ፣ ኣብዚ ከዓ ተመርኪስካ ክትሰርሕ ኣለካ ምስዚ ዓይነት እዚ ውላድ። ጠይብ፣ ቀዳማይ ነገር ምስቲኦም ናይ ምትዕንናድ ዘርእዩ ወይ ከዓ ናይ ተቃውሞ ዘርእዩኻ ዓይነት ውላድ ንዕናድ ብዕናድ ክትምልሰሉ ጽቡቕ ኣይኮነን። እዚ ሓደ ሲሜትሪክ ዝኾነ ናይ ኔጋቲቭ ኮሚኒኬሽን ዓይነት ሲስተም ኢኻ ትፈጥር ዘለኻ። ኦኬ፣ ንዕናድ ብዕናድ፣ ንሕርቃን ብሕርቃን፣ እዚ ኩሉ ግዜ ክልተ ኔጋቲቭ ዝኾን ብክልተ ሸነኽ ክመጽእ ከሎ ኣብ ናይ ኮሚኒኬሽን ንላዕሊ እዩ ዝኸይድ። እንታይ ማለት እዩ ንላዕሊ? ናብ ምግንፋል፣ ምትኳስ፣ ውጽኢቱ ብዙሕ ጽቡቕ ኣይኮነን። ኦኬ፣ ሶ ንሕና ንዕናድ ብዕናድ ምምላስ እዚ ማለት ከም ወላዲ መጠን ክህሉ የብሉን። እዚ ማለት ፍረ ኣድማዕነት የብልካን ኣብዚ። ኦኬ፣ ሶ ወሳኒ እዚ እንታይ እዩ? ኩሉ ግዜ እቲ ምትዕንናድ ዘርኢ ውላድ ማለት ኣብ እንታይ ዝተዓናነደካ? መሰለን ኣብ ተኣዛዚ ዝተዓናነደካ እዩ። ዝኣዘዝካዮ ነገር ቀልጢፉ ይገብሮን እዩ ወይ ከዓ ይቃወሞ ማለት እዩ። ሶ ሕጂ ኣብዚ ሞር ስኻ ማለት ትሳይስ الطفل يعني። ኦኬ፣ ማለት ክትላውዞ እኳ ኣይብልን፣ ግን ክትሳይሶ يعني። ኣሕሰን ሸይ ማለት እቲ ዝበለጸ ነዚ ክትሳይሶ እዩ ጽቡቕ። ብኻልእ ኣዛርባ እታ ዝኣዘዝካያ ትእዛዝ ወኸማን እንድሕር ቁሩብ ቀይርካ፣ ሕጂ ከምዚ ግበር ድበልካዮ ቁሩብ ቀይርካ እንድሕር ደኣ መሊሽካ ደጊምካ ኣሎ ይሰርሕ እዩ። ኣብ ብዙሕ ኩነታት ክሰርሕ ክእል እዩ። ኦኬ፣ ኪድ ደቅስ ንኣብነት ይተዓናንደካ፣ በል ኣብ ዓራትካ ከይድካ ኣብኡ ኮንካ መጽሓፍ ሒዝካ ኣንብብ ተልካዮ ቁሩብ ቀይርካላ ስለ ዘለኻ፣ እዚ ክቕበሎ እዩ፣ ክኸዶ እዩ ብኡ። ማለት ሳይስካዮ ኣለኻ። ኦኬ፣ ከምቲ ሓንቲ ኣደ ዝገበረቶ፣ ነቶም ዓበይቲ ከክልተ ካብ መግቢ ከክልተ ሂባቶም፣ ንዕኡ ሓንቲ ጥራሕ ሂባቶ፣ ንእሽተይ ስለ ዝኾነ። ሶ እቲ ቆልዓ ተቃዊሙ ማለት እዩ፣ እቲ ንእሽተይ ኢሉ፣ "ንምንታይ? ኣነ እውን ክልተ እየ ደሊ" ኢልዋ ማለት እዩ። ሕጂ እታ ኣደ መራ ጎራሕ ስለ ዝጸንሐት እንታይ ገይራ? ነቲ ሓንቲ ኣብ ክልተ መቒላ፣ ኣብ ቅድሚ ዓይኑ ኣብ ክልተ መቒላ ሂባቶ። ሶ ክልተ ኮይነን ኣልካ። ተቐቢልዋ ቀጺሉ ማለት እዩ። ሶ ሕጂ እዚ ገሊኡ ናይ ምቅዋም ሓይሊ ናይ ውላድ ቁርብስ ቀይርካ ሳይስካ ክትከይድ ክትክእልሲ ጽቡቕ እዩ ማለት እዩ። ኣብ ርእሲኡ ከም ወላዲ መጠን ናይ ጽን ኢልካ ምስማዕ ክእለት ክህልወካ ኣለዎ። እዚ ሓጋዚ እዩ ምስቶም ዝተዓናነዱ ኣቆልዑት ማለት እዩ። እሶም እውን ይመሃሩ ኣለዉ ካባኻ ጽን ኢሎም ክሰምዑ ማለት እዩ። ኦኬ፣ ዳሕራይ፣ ተቃውሞ ዘርእዩ ቆልዑት ብብዝሒ ስፔስ፣ ብሕልፊ ናይ ግዜ ስፔስ የድልዮም። እንታይ ማለት እዩ እዚ? ግዜ ክትህቦም ኣለካ። ማለት ሕጂ ኣዚዝካ ሕጂ ማለት ክትግበረልካ ኣይትሕሰብ። ግዜ ክትህቦም ኣለካ። ኦኬ፣ ስፔስ። ዳሕራይ ካብ ኩሉ ከዓ ምርጫታት ክትህብ ክትክእል ኣለካ። ቦርዱ እዚ ስፔስ እዩ ከማን። ኦኬ፣ ናይ ግዜ ስፔስ፣ ናይ ምርጫ ስፔስ። ዳሕራይ፣ ኣብ ርእሲኡ ከዓ ከምዚኦም ዓይነት ውላድ ብብዝሒ ናእዳ፣ ጽቡቕ ዓይነት ስምዒት ዝፈጥር ዘረባታት እንድሕር ዝሰምዑ ኮይኖም ካባኻ፣ ጽባሕ ንግሆ ኣብቲ ዝመጽእ ዘሎ እዋን ክእዘዙኻ ይቐለሎም ማለት እዩ። ሶ ሕጂ ኣብ ናይ ናእዳ ክእለትካ ክትብርትዕ ኣለካ። ኦኬ፣ ከም ወላዲ መጠን ጽቡቕ ከተስምዖ ነዚ ብሕልፊ እዞም ምቅዋም ዘብዝሑ፣ እዞም ማለት ዒናድ ንብሎም ዘለና ዘብዝሑ ከምዚ ዓይነት ሲስተም ናይ ጽቡቕ ዓይነት ኣዘራርባ ናይ ናእዲ ናይ ምንኣድ ክህልወካ እሞ ከዓ ጽቡቕ ስምዒት ዝፈጥር ኣብኦም ዘረባታት ከተስምዖም እዚ ወሳኒ እዩ። ዳሕራይ ኣብ ርእሲኡ ኩሉ ግዜ ናይ ስጉምትኻ ማለት እቲ ኮንሲኩዌንስስ ትህቦ እስኻ ማለት ውላድካ ኣብ ገሊኡ እዋናት፣ ማለት ስጉምቲ እንድሕር ደኣ ጽቡቕ ስጉምቲ ድሰማማዕ ምስቲ እሶም ዝገብርዎ ዘለዉ ጌጋታት ድሰማማዕ ስጉምትታት ትወስድ ኮንካ፣ እዚ እውን፣ ምስቲ ዒናድ ዘርኢ ወይ ተቃውሞ ዘርኢ ዓይነት ውላድ፣ ውጽኢታዊ ክኸውን እዩ እንሻኣላህ። ሶ፣ ዝኾነ ኮይኑ ኣብቲ ዝመጽእ ዘሎ ክሳብ ንራኸብ፣ ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.